ሰላም ዝኸበርኩም ተኸታተልቲ ማዶት ቲቪ፣ ከመይ ትኾኑ? ኣነ ኣምላኽ ይመስገን ጽቡቕ ኣለኹ። ንስኹም እውን ከማይ ጽቡቕ ክትህልዉ በዓል ሙሉእ ተስፋ እየ። እምበኣርከስ ሎሚ ከመይ ጌርና ፔይፓል ኣካውንት ንኸፍት ዘርኢ መደብ እየ ኣዳልየልኩም ዘለኹ። ስለቲ ምክትታልኩም ብልቢ እንዳመስገንኩ ናብታ መደብ ክወስደኩም። መጀመርያ ግን እቶም ቤተሰብ ናይዛ ቻነል ዝኾንኩም ስለቲ ሃናጺ ርእይቶኹም ብልቢ እየ ዘመስግን። እቶም ሎሚ እዛ ቻነል እዚኣ ትዕዘብዋ ዘለኹም ከኣ ሰብስክራይብ ኤንድ ኮመንት እንዳገበርኩም ከተዕብያ፣ ምኽንያቱ ኣብዛ ቻነል እዚኣ ንሕብረተሰብና ይጠቅም እዩ ዝበልክዎ ቪድዮታት ዘውርደላ ቻነል ስለ ዝኾነት፣ ሰብስክራይብ ኤንድ ኮመንት እንዳገበርኩም ከተዕብይዋ፣ ከምኡ ነቶም እዛ ቻነል እዚኣ ዘይፈልጥዋ ከኣ ሼር እንዳገበርኩም ከተላልይዋ ሕውነታዊ ምሕጽንታ የመሓላልፍ። ስለዚ ናብታ መደብ ክወስደኩም። ፔይፓል ኣካውንት ካብ ጉግል ወይ ከኣ ካብ ፕሌይ ስቶር ኣብ ሞባይልና ከነውርዶ ንኽእል። ፔይፓል ምስ በልና ኣብ ዩናይትድ ኪንግደም ተሊና UK ንብሎ፣ ኣብ ዶችላንድ ተሊና ኸኣ DE ንብሎ። ከምዚኣ ኢልና ምስ ጸሓፍናያ ኣውቶማቲካሊ ናብታ ናይ ዶችላንድ እቲ ጽሑፍ ብዶችላንድ ኾነልና ማለት እዩ። ስለዚ እቲ ንነብረሉ ዓዲ ኣብ ኮምፒውተር ንጥቀም ተሊና ወይ ኣብ ሞባይል .de ወይ ከኣ UK ወይ US ኢልና ኸኣ ንጽሕፈሉ ማለት እዩ። ፔይፓል እንታይ እዩ ጥቕሙ ዝብል ሕቶ ክለዓል ይኽእል እዩ። ፔይፓል ነቲ ኦንላይን ንገብሮ ዕድጊ ንብረት ወይ ኦንላይን ክንገዝእ ከለና ንብረት እቲ ስራሕ ጽፉፍ፣ ካብ ስርቂ ናጻ ዝኾነ ዓይነት ዕዳጋ ወይ ምትሕልላፍ ገንዘብ ንኽንገብር ዝሕግዘና እዩ። ኣብነት ክበኩም ንበል፣ ሎማዓንቲ ኣነ ኤር ቲኬት ክቆርጽ ደልየ ኣለኹ፣ ጽባሕ ናይ ባቡር ክቆርጽ ደልየ ኣለኹ፣ ድሕሪ ጽባሕ ጫማ ክገዝእ ደልየ ኣለኹ፣ ደን ድሕሪ ዘሎ መዓልቲ ናይ ኣውቶቡስ ቲኬት ክቆርጽ ደልየ ኣለኹ። እዚ ነገር ክገብር እንተኾይነ ናብዘን ኣርባዕተ ትካላት እንታይ ክሰድድ ኣለኒ ማለት እዩ? እቲ ናተይ ቁጽሪ ሕሳብ፣ እቲ ናተይ ባንክ ኣካውንት ናምበር ክሰደለን ክኽእል ኣለኒ። ምስ ሰደድኩለን እቲ ዝደልዮ ዘለኹ ሰርቪስ ይህባኒ ማለት እዩ። ከም ሕጊ እቲ ዝሰደለን ሓበሬታ እቲ ገንዘብ ምስ ተቐበላ ክድምስሶ እዩ ዝግበአን። ገሊኦም ግን እንታይ ይገብሩ? እቲ ናትካ ሓበሬታ ኣብቲ ኮምፒውተሮም የቐምጥዎ። ስለዚ እቲ ናትካ ሓበሬታ ንስርቅን ንኻልእ ተንኮላትን ከውዕልዎ ይኽእሉ እዮም። ስለዚ ኣብ ኣርባዕተ ትካላት ይኹን ናብ 100 ትካላት ንብረት ክትገዝእ ተሓሲብካ፣ ኣብ 100 ትካላት እቲ ናትካ ሓበሬታ፣ ናትና ባንክ ኣካውንት ቁጽሪ ናብኣቶም ፋሕ ተይሉ እንታይ ነዕቢ ኣለና ማለት እዩ? ንኽንስረቕ ኣፍ ደገ ንኸፍት ኣለና። ምክንያቱ ገሊአን ትካላት ሓበሬታኻ ጽቡቅ ገይሮም ዘይክሕዞ ይኽእላ እየን። ስለዚ እዚ ነገር ንኸየጋጥም ፔይፓል ዝብል ኣካውንት መጺኡ ማለት እዩ። ፔይፓል እንታይ ዝገብር? ሓንሳብ እቲ ናይ ፔይፓል ኣካውንት ምስ ከፈትናዮ፣ ነቲ ፔይፓል ኣካውንት ምስቲ ናትና ባንክ ሕሳብ ኢና ነራኽቦ። ምስ ኣተሓሓዝናዮ ወይ ክሬዲት ካርድ እውን ክህልወና ይኽእል፣ ንዑ ምስ ኣተሓሓዝናዮ ኩሉ ሻዕ ክንከፍል ከለና ንበል ቲኬት ዝገዛእኩሉ ወይ እዛ ናይ ኣውቶቡስ ቲኬት ዝገዛእኩላ ወይ ናይ ባቡር ቲኬት ዝገዛእኩሉ ብኸመይ ክኸፍል ከም ዝኽእል ይሓቱኒ። ብፔይፓል ቴልዮም ኣለዎም፣ ፔይፓል እየ ዝኸፍል ኢልካ ምርጫ ትገብር። ድሕሪኡ ፔይፓል ካብ ናትካ ገንዘብ፣ ካብቲ ናህና ገንዘብ ኣውፂኡ ንዖም ይህቦም ማለት እዩ። ፔይፓል ዝህቦም ገንዘብ ጥራሕ እዩ። እቲ ናትና ውልቃዊ ሓበሬታ ኣይህቦምን እዩ። ኣብዚ ሕጂ ዝመጽእ እቲ ጥቕሚ ማለት እዩ። መታን ውልቃዊ ሓበሬታና ክዕቀብ ፔይፓል ይሕግዘና ማለት እዩ። ፔይፓል ከኣ እቲ ናትና ውልቃዊ ሓበሬታ ብምዕቃብ ብዙሕ ሽልማታት ዝረኸበ ትካል እዩ። ስለዚ ብመንገዲ እዚ ንገብሮ ዕድጊ ወይ ምግዛእ ንብረት ውሑስ እዩ። ከይስረቐና ኢልና ንፈርሖ ነገር ወላ ሓንቲ የለን ማለት እዩ። ነዚ ዝመስል ጥቕምታቱ ማለት እዩ። ፔይፓል ብዙሕ ሰብ ዝጥቀመሉ ኣብ ዓለም ማለት እዩ። ከባቢ 300 ሚልዮን ህዝቢ ዝጥቀመሉ። ካብኡ እቲ ፍርቂ ኣብ ዩናይትድ ስቴትስ ኦፍ ኣሜሪካ፣ ኣብ ኣሜሪካ እዩ። ከም ኣብነት ኣብ ጀርመን ተወሲድና ከባቢ 25.6 ሚልዮን ህዝቢ ዝጥቀመሉ ነዚ ኣካውንት እዚ ማለት እዩ። ምክንያቱ ውሕስነት ስለ ዘለዎ። ሕራይ፣ ሕጂ ናብቲ ምኽፋት ክንኣቱ ማለት እዩ። ፕሪቫት ኮንቶ፣ ጌሸፍት ኮንቶ ብለና ኣሎ። ፕሪቫት ኮንቶ ማለት እቲ ፕራይቬት ኣካውንት ማለት እዩ። ነቶም ውልቀ ሰባት ማለት እዩ። ንብረት ክገዝኡ ዝደልዩ፣ ናብ ቤተሰቦም እውን ገንዘብ ክሰዱ ንዝደልዩ ሰባት እውን ኢና ንጥቀመሉ እዚ ፕሪቫት ኮንቶ። እዚ ጌሸፍትስ ኮንቶ ከዓ ትካል ህልወና፣ ንብረትና ክንሸይጥ ንደሊ፣ ገንዘብ ብምንታይ ንቕበል? ብፔይፓል ክንቅበል ንኽእል ኢና ማለት እዩ። ስለዚ ትካል ተሊና እውን እዛ ጌሸፍትስ ኮንቶ ትብል ክንከፍታ ንኽእል ኢና። ሕጂ ግን ንዓና ዘድልየና እቲ ፕራይቬት ኮንቶ እዩ። ወይ ከዓ እቲ ፕራይቬት ኣካውንት። ስለዚ ኣብዚ ኮንቶ ኤርኦፍነን ንብላ። ስለዚ ኣብዚ እቲ ናትና ሓቀኛ ሓበሬታና ክንመልኦ ክንክእል ኣለና ማለት እዩ። ልክዕ ምስቲ ናትና ባንክ ኣካውንት ወይ ከዓ እቲ ናትና ክሬዲት ካርድ ተሊና ከዓ ከም በዓል ማስተር ካርድ እሱ እውን ኣብዚ ንመልኦ ማለት እዩ። እቲ ሓበሬታ ብምሉእ ሓቂ ክኸውን ክኽእል ኣለዎ፣ ምክንያቱ ምስ ገንዘብ ዝተተሓሓዘ ነገር ስለ ዝኾነ ማለት እዩ። ስለዚ እዛ ፔጅ እዚኣ ሕጂ ክመልኣ እየ። ስለዚ እታ ቀዳመይቲ ፔጅ መሊኣ ጸኒሐ ናብታ ካልኣይቲ ፔጅ ሰጊረ ኣለኹ ማለት እዩ። እዛ ፔጅ እዚኣ ከዓ ክመልኣ እየ ማለት እዩ። ስለዚ እተን ክምላእ ዝግብአን ሓበሬታ ምስ መላእኹ ናብዚ ገጽ እዚኣ ከተምጽኣኒ ማለት እዩ። ወዲእና ኣለና። እንታይ ክንገብር ከም ዘለና ከዓ ኣብዚ ሕብረና ማለት እዩ። እቲ ባንክ ኮንቶ ከዓ ኣብዚ ቦታ እዚ ንእትዎ ማለት እዩ። እቲ ቁጽሪ ባንክና ኣብዚ እቲ ናትና ባንክ ቁጽሪ ምስ ኣተናዮ ድሕሪ ፔይፓል ድሕሪ 2 መዓልቲ ተሓጺሩ ማለት እዩ፣ ተነዊሑ ክሳብ 4 መዓልቲ 0.01 ሳንቲም ይሰዱልና። እዚ ዝሰደዱልና ገንዘብ ክልተ መልእኽቲ ኣለዎ። ሓደ ከም ዝተቐበሉና ነረጋግጸሉ መንገዲ እዩ። ካልኣይ ምስኣ ዝሰዱልና ኮድ ኣላ። እዚ ኣብቲ ናትና ኮንቶ ኣውሱግ እቲ ፕሪንት ኣውት ካብቲ ኮንቶ ኣውቶማት ወይ ካብቲ ኮንቶ ማሽን ፕሪንት ኣውት ጌርና ነውፅኦ ኮንቶ ኣውሱግ ኣብኡ ክንረኽቦ ንኽእል፣ ወይ ከዓ እቲ ናትና ባንክ ኣካውንት ኣብ ሞባይልና ሞባይል ባንክ ኣካውንት ዝኸፈትና ሰባት ተሊና ከዓ ኣብኡ እውን ከፊትና ክንሪኦ ንኽእል ኢና። እቲ ሓበሬታ ኣርባዕተ ቁጽሪ ዝሓዘ እዩ። መታን ፔይፓልን እቲ ናትና ባንክ ኣካውንትን ማዕረ መታን ክመጽእ ማለት ኣብ መስመር መታን ከነተሓሕዞ ኮንቶ እዘን ኣርባዕተ ቁጽሪ ምስ ኣተናየን ደን እቲ መስመር ይኽፈት ማለት እዩ። እዘን ኣርባዕተ ቁጽሪ ኸ ኣበይና ንረኽበን ዝብል ሕቶ ኣብቲ ኮንቶ ኣውሱግ ኣብቲ ዝሰደዱልና ጽሑፍ ኣሎ። PP ኣርባዕተ ቁጽሪ ኣለዋ፣ ድሕሪኡ PP ዝብል ኣሎ፣ ድሕሪ ኸዓ ናቶም መለለይ ቁጽሪ ጽሑፍዎ ኣሎ። ሕጂ ሰዓት ንዓና ተለይና እንታይ እተን ኣብ መንጎ ክልተ PP ዘለዋ ኣርባዕተ ቁጽሪ እየን። እሰን እየን እተን መፍትሒ ናይቲ ፔይፓል ማለት እዩ። ስለዚ በዛ ኮድ እዚኣ ጌርና ክልቲኡ ከም ዝዋሰብ ንገብሮ ማለት እዩ። ስለዚ ከም ዝመስል ናይ ሎሚ መደብ ኣጆና እዚ ናይ ኦንላይን ነገር ቀሊል እዩ፣ ኣካቢድና ኣይንርኣዮ። ኩላህና ብሓንሳብ ኣብታ ጃልባ ኣብታ መርከብ ነንሳፍፍ። መብዛሕትና ኩላህና ኣብታ ኣብ መሬት ኮይንና ኢና ነታ ጃልባ ንዕዘባ እሞ ኣብታ ጃልባ ደይብና እቲ ናይ ኦንላይን መቐረት ነስተማቕሮ። ብፍላይ ከዓ ሕጂ ምስዚ ናይ ኮሮና ቫይረስ ብዙሓት ሰባት ኣብ ገገዛና ኢና ዘለና። ዕድጊ ክንገብር ተኾይንና ክንገዝእ ተኾይንና ናይ ግድን ኣካውንት ስለ ዘድልየና እሞ ከዓ ውሑስ መታን ክኾነልና ብናይ ፔይፓል ኣካውንት እንተተጠቐምና ውሕስነት ዘለዎ ዓይነት ኣሰራርሓ ክንሰርሕ ስለ ንኽእል እዚ ከምዚ ዓይነት ኣካውንት ውሑስ ስለ ዝኾነ ክትጥቀሙሉ ተስፋ ገብር። ኣብ መወዳእታ ነዚ ንዓለምና ኣብ ከቢድ ጸቕጢ ሸሚምዋ ዝርከብ ሕማም ኮሮና ቫይረስ ሙሉእ ብሙሉእ ተኣልዩ ንተሓቋቆፈሉ እዋን ክመጸና ምሕረቱ ክልእከልና ንእግዚኣብሔር ኣምላኽ ንለምን። ይቐኒየለይ።